سلام تعني هبلي كميت أنحو زخبركم تخطاتتي هذا ميديا هذا زخون يكون تعنتو نتابو مخان ومنات تكوسات حابريتات قرب لكم زي تدالو هذا ميديا كتكتاتلو إن عدمكو إن قرب لكم الدلوات بتكوسون خباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا ناقالوت مخبات وكتقبرون اللابو نلومي سوني 19 تحساس كلتشن إسران كلتنا بزدلنا يوم زيناتات كسكركم فلما كان غندنا تبتات كسمعكم بيت مخري منقست تقراي أبالات قجلة لأخذة سلام تقراي أتصدقوا أبي أحمد مشاركتو إساياس أفورقن مغالا نمقصار كينات كولعو يدالو كمزلو تاقاليسو منقست إثيوبيا وعلى سممعنا السلام كي تشرارف يتكبر اللخويلو زوطو مقلتي بمنقست تقراي تانتيقو زولون كالو زيناتاتنا اللونا كسامو وداتا مدلواتنا كتكهاتو لنا يعدم حزينا بزرزروم كسكركم بيت مخري منقست تقراي أبالات قجلة لأخذة سلام تقراي أتصدقوا اتي بيت مخري أبي زكايدو شرشاي زبن سالساي هتوص قبعي لأخذ ذات سلام تقراي نمتياشن سرحون حلافنتون نموسانن أبي زدالو رقيق عواج دحر مزتاي ببريزيدنت دكتور دبرتين قبر ميكائيل زقربو أبالات أطريقو بمسارة زدما أيتجيتا وردا تقدلاي صادقان قبر تنساي دكتور فسها هفتوتين أمباسادر وندمو أسامنو تقدلاي تادس وردا ويزرو يالم صقاي أيتبين مكرو حجاز بروفيسور مرسا صحيين كم أقول كلتا أبلات دياسبوران حدا كابتن حنحتي ودبات حويسو عسرت حدا أبلات لأخوات جوجل سلام تقراي كوينوم باتي بيت مغري كم صدقات مصويان تقراي تصفتيبو بتوسخون حباباري بروفيسور يمانة زرعي ويزرو برويني قبرز قابهرن ويزرو زينب عبد اللطيف اندما أبلات قبايا من محدار ديانو لعلواي بيت فرد كوينوم تشيمو ميبل صاب مصويان تقراي حزي تمريصهم زلو ويزرو يالم صقاين اي تبين مكرون حدشت ابالات انتخونو اتوم سترفو كالوت جن ابزه سلام بريتوريا تساتفت منبارهم دما يذكر ابي سممعنا سلام بريتوريا جنرال صادقان قبرتنساي اي تجيتاچو ردا امباسادر وندمو اسامنو كولونيل تولده قبرتنساي دكتور فسها هفتصين اي تكاسا قبر يوحنس اي تاسفا ابراهان بوغن منግስት ትግራይ ወኪሎም afti zata ተሳተፍቲ መንባሮም ድማ ይذكر afti ናይዶ አፍሪካ ዝተኻይደስ ምምዕነት ሰላም ክልተ አባላት ካብ ዲያስፖራ ተጋሩ ዝተወከሉ መንባሮም ውን ይذكر አብይ አሕመድን ወልቀ መላኺ ኢሳያስ አፈወርቅን መቐለ ንምቁፅጻር ዳግማይ ኩናት ክውልዑ ይዳለውለው ተባሂሉ ክልተ ዓመት ዘቁፀረ ኩናት ትግራይ በሰላም ዕልባት ንኽረክብ ኣብ ፕሪቶሪያ ስምምዕነት ሰላም ተፈሪሙ እዩ بدحري دما اتسممعنا السلام بقلطف نختكبر ማሕበረሰብ ዓለም ጎስጓስ ክገብር ዝጸንሐ ኮይኑ ወገን መንግስት ትግራይ ድማ ረብሓ ህዝብ ትግራይ በሰላም ይረጋገጽ ዝብል ቅዋም በመሐዝ 65 ሚታዊ ሰራዊት ትግራይ ሒዝዎ ካብ ዝነበረ ድፋዕ ክወጽእ ተገይሩ ኮይኑ ግን አብይ አሕመድ ስምምዕነት ሰላም ፕሪቶሪያ ጸቕጢ ምዕራባውያን ንምህዳእን ብሽም ሰላም አውሪደ እየ ዝብል ጥሩሑ ዝነበረ ካዝና ኢትዮጵያ ንምምላእን ይጥቀመሉ ከም ዘሎን ተስምምዕነት ንምትግባር ምንም ዓይነት ዕላማ ከም ዘይብሉ ድማ ተንተንቲ ፖለቲካ ይገልጹለው አበ ኦሮሚያ አንጻር ግንባር ናጽነት ኦሮሞ ኦነግ ዝግበር ዘሎ ውግእ ዘይቀንዑ አብይ ገጹና መቐለ ብምዛር ዳግማይ ጆኖሳይድ ንምፍጻም ይዳሎ ከም ዘሎ ተንታኒ ፖለቲካ ቀርን አፍሪካ በሽር ሓሺ ይገልጻሎ ናይዚ መረጋገጽ ድማ ሰራዊት ኢትዮጵያ ኤርትራን ሓይልታት አምሓራን ኣብ ትግራይ ኣብ ዝሓዝሎም ካብታት መዓልታዊ ህዝቢ ጭፍጭፉ ኣብ ዘለውሉ እዋን ተገልቢጡ ኣብ መቐለ ህዝቢ ድሕንነት የብሉን ሰላምን ድሕንነቱን ከረጋግጸሉ እየ ዝብል ዘውጾ ዒባራ መግለጺ ዳግማይ ኩናት ክውልዕ ከም ዝተዳለወ ቁልጭ ኣቢሉ ዘርኢ እዩ ይብሉ እቶም ተንተንቲ ፖለቲካ ተንታኒ ፖለቲካ ረሽድ አብዲ በወገኑ አብይ አሕመድ ስምምዕነት ሰላም ተጠቂሙ ንምዕራባውያን ኩሉ ዝበልኩምኒ ይፍጽመለኹ ብዝብል ምዕሻዊ ሓሳብ ኣብ ዋሽንግተን ዲሲ ተረኺቡ ድማ ዝረኸቦ ገንዘብ ኣራሪው ንዳግማይ ኩናት ይዳሎ ከም ዘሎ ይገልጽ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል ኣብ ሻድሻይ ዘመን ሳልሳይ ህጹጽ ጉባኤ ቤት ምክሪ ትግራይ ተረኺቦም ኣብ ዘስምዕዎ ዘረባ بوغن منግስት ትግራይ ነቲ ዝተበጽሐ ስምምዕነት ዕንቅፋት ንዘይምዃን ተግባራዊ ስጉምቲ ይውሰድ ከም ዘሎ ዝገለጹ ኮይኖም በወገን መንግስቲ ብልጽግና ግን በትውዕል መሰረት ኣይትግበርን ዘሎ ክብሉ ነቂፎም አብይ አሕመድ ጀሚርዎ ዘሎ ሓድሽ ውሊት ድማ
ኣብ ክልል ኦሮሚያ ዝካየድ ዘሎ ጨፍጫፍን መዓልታዊ ምሕረርቲ ሰብን ንምሽፋን ኣብ መቐለ ህዝቢ ሰላም ስኢኑ ብዝብል ዒባራ ኣምኽንዮ ኩናት ትግራይ ብምውላዕ እቲ ኩነታት ንምቕያርን ብደም ህዝቢ ትግራይ ዳግማይ ፖለቲካዊ መኽሰብ ንምርካብን ዘዋድዶ ዘሎ ውዲት ከም ዝኾነ ዝገልጹ ወገናት እውን ኣለዉ። መንግስቲ ኢትዮጵያ ውዕለ ስምምዕነት ሰላም ከይተሸራረፈ የተግብረለኹ ዝብል ዘውፅኦ መግለጺ ብመንግስቲ ትግራይ ተነጺጉ። መንግስቲ ኢትዮጵያ ንስምምዕነት ሰላም ፕሪቶሪያ በቲ ዝተሰማማዕናዮ መሰረት ተግባራዊ ይገብርለኹ ክብል ብወገን ኣገልግሎት ኮሙኒኬሽን መንግስቲ ኢትዮጵያ ኣብ ዘውፅኦ መግለጺ ገሊጹ። ኣብቲ መግለጺ ከም ዝበሎ መንግስቲ ኢትዮጵያ ንሃገርን ህዝብን ክበሃል ዝተገበረ ስምምዕነት ሰላም መንግስቲ ቃሉ ከይዓጸፈ ከይወዓለ ከይሓደረ ተግባራዊ ይገብረሎ ክብል ይገልጽ። ፕሬዝዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ትማሊ ንኣባላት ቤት ምኽሪ ትግራይ ኣብ ዘቕረብዎ ጸብጻብ እቲ ስምምዕነት ሰላም ካብ ዝፍረም ንነዘ በቲ ዝድለ መልክዑ ኣይትግበርን ዘሎ ክብሉ ተዛሪቦም። ብወገን መንግስቲ ትግራይ ኩሉ ዝተሓተተ ይፍጸም እዩ ዘሎ፣ ብወገን መንግስቲ ፌደራል ግን ቁሩብ ኣብ ሰብኣዊ ሓገዛት ምዕባለታት እንተሃለዉ እውን ኣብ ካልኦት ነጥብታት ግን እቲ ዝተኣተወ ቃል ኣይትግበርን ዘሎ ክብሉ ዶክተር ደብረጽዮን ገብረ ሚካኤል ገሊጾም። ልዕሊ ሓደ ወርሒ ዘቑፀረ ስምምዕነት ሰላም ኣፈጻጽሙ ብዝምልከትን በፂሕዎ ዘሎ ብርክን ካብቶም ኣሸማገልቲ ኣካላት ድማ ዝተባሃለ ነገር ክሳብ ሕዚ የለን። ምስ እዚ ተተሓሒዙ ናይ ወፃኢ ሓይልታት ካብ ትግራይ ክወፁ ዝጠልብ ስምምዕነት ፕሪቶሪያ ሕዚ እውን ሰራዊት ኤርትራን ሓይልታት ኣምሓራን ኣብ መሬት ትግራይ ግፍዕታት ይፍጽሙ ከም ዘለውን ክሳብ ሕዚ እዚ ዝበሃል ዝተወሰደ ስጉምቲ ከም ዘየለን ድማ ዶክተር ደብረጽዮን ገብረ ሚካኤል ወሲኾም ወረድዮም። እቲ ካልእ ጉዳይ ድማ መንግስቲ ኢትዮጵያ ኣብ ቀረባ መዓልቲ ኣብ ዘውፅኦ መግለጺ ከተማ መቐለ ሓዊሱ ሰራዊት ኢትዮጵያ ኣብ ዘይኣተወለን ከባቢታት ትግራይ ብዝተዋደደ መልክዑ ስርቂ ይፍጸመሎ፣ ስለዚ መንግስቲ ኢትዮጵያ ሰላምን ድሕንነትን ህዝቡ ንምርግጋጽ ሓላፍነቱ ክዋጽእ እዩ ምባሉ መዘራረቢ ዛዕባ ኮይኑሎ ይብል ጸብጻብ ቢቢሲ። ዛጊድ መንግስቲ ትግራይ ኣብቲ ብመንግስቲ ኢትዮጵያ ዝወፀ መግለጺ ኣድሂቡ መልሲ ዘይሃበ ኮይኑ ላዕለዋይ መራርሓ ሕወሓት ኣይተ ጌታቸው ረዳ ኣብ ዘስፈርዎ ጽሑፍ ግን ንሕና ዘይንፈትሖን ህዝብና ዘይፈትሖን ጸገም የለን፣ ካባና ወፃኢ ማንም ዝፈትሖ የለን ክብሉ ነቲ ዝወፀ መግለጺ መልሲ ሂቦሙሉ እዮም። ኣብ ትግራይ ዛጊድ ኣብ ገለገለ ከባቢታት ግልጋሎት ሓይሊ ኤሌክትሪክን ስልክን ዝጀመረ ኮይኑ ግልጋሎት ባንክን መጓዓዝያን ካልኦት መሰረታዊ ግልጋሎታትን ግን ሕዚ እውን ኣብ ዕፅዋ ይርከብ። መንግስቲ ኖርዌይ ዜጋታቱ ናብ ኢትዮጵያ መገሻ ከይገብሩ ኣጠንቂቑ። ሚኒስተር ጉዳያት ወፃኢ ኖርዌይ ኣብ ዘውፅኦ መግለጺ ዜጋታት እቲ ሃገር ናብ ከባቢታት ኢትዮጵያ ከይገሹ ኣጠንቂቑሎ። እቲ ሚኒስተር ጉዳያት ወፃኢ ከም ምኽንያት ተቐሚጥዎ ዘሎ ድማ ኣብ ምዕራብ ኢትዮጵያ ክልል ኦሮሚያ ከባቢታት ቀሌማ ወለጋ፣ ምዕራብ ወለጋ፣ ቡኖ በደላ፣ ምብራቅ ወለጋን ሆሮ ጉዱሩ ወለጋን ከምኡውን ክልል ጋምቤላን ክልል ቤንሻንጉል ጉሙዝን ኩናት ይቕጽልን ስጋት ዘለዎም ከባቢታትን ስለዝኾኑ መገሻ ከይገብሩ ኣተሓሳሲቡ። ኣብ ሰሜን ኢትዮጵያ እውን እንተኾነ ዝነበረ ኩናት ደው ንምባል ስምምዕነት ምቁራጽ ተኽሲ ዋላ እኳ እንተተገበረ ኣብዚ ምምሕያሻት ዋላ እንተሃለወ ሕዚ እውን እቲ ኩነታት ዘየተኣማምን ከም ዝኾነ እቲ ሚኒስተር ዝገለጸ ኮይኑ ናብ ክልል ትግራይ፣ ክልል ዓፋርን ዶብ ክልላት ኣምሓራን ትግራይን ዜጋታቱ ከይገሹ ተማሕጺኑሎ። ናብ ምብራቅ ኢትዮጵያን ናብ ዶብ ሶማልያን ገጹ ዝሰፍሕ ዘሎ እቲ ኩናት እቲ ከባቢ ውሕስነት ዘይብሉ ኩነታት ፈጢሩሎ ኣሎ ዝበለ ሚኒስተር ጉዳያት ወፃኢ ኖርዌይ ርእሰ ከተማ ኣዲስ ኣበባ እውን እንተኾነ ከም ቀደሙ ሰላም ስለዘየላ ስጋት ዘለዎ ከባቢ ከም ዝኾነት ኣረጋጊጸለኹ ኢሉ። መንግስቲ ኖርዌይ ብተመሳሳሊ ንቤኒ፣ ቶጎ፣ ቡርኪና ፋሶ ዜጋታቱ ናብተን ሃገራት መገሻ ከይገብሩ ኣገዲዱ ምንባሩ ኒውስ ሸንገን ቪዛ ዝተባሃለ መርበብ ሓበሬታ ጸብጺቡ። ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ።